ሰላም ክቡራት ሰማዕትና፣ ሰላምን ጥዕናን ክኾነልኩም እናተመነና፣ ምሳኹም ዘለኹ ፌበን እየ። እምበኣርከስ ኣብ ዝሓለፈ ሰሙን ቀዳማይ ክፋል ዛንታ እታ ከብድኻ ትበልዕ ጓል ሄዋን ፌበን ተኸታቲልና ምንባርና ዝፍለጥ ኮይኑ፣ ሎሚ እውን በቲ ዝሃብኩምና ሞራል ተተባቢዕና ካልኣይ ክፋል ሒዝናልኩም መጺና ኣለና። ቅድሚኡ ግን ውሑድ ካብ ዝሓለፈ ከዘኻኽረኩም። ፌበን ኣብ ገበላ ገዝኦም ኮይና ኣብ ዲቕ ዝበለ ሓሳብ ከላ ሄለን መሓዛኣ ከም ዝመጸታ፣ ኣደይ ገነት ንፌበን ማይ ኣምጽለይ ኢለን ከም ዝለኣኻኣ፣ ፌበን ግን ደኺመ እየ ዘለኹ ኢላ ከም ዘመኽነየት፣ ሄለን ኣማዕድያ ንዮናስ ናብ ማይ ጃሕጃሕ ክኸይድ ምስ ረኣየቶ ንፌበን ከም ዝነገረታ፣ ፌበን ብስንባደ ምስ ረኣየቶ እናጎየየት ናብ ገዛ ክትኣቱ ተዓንቂፋ ኣብ ትድርኩኺት ከም ዝወደቐትን ብኸቢድ እግራ ተሃስያ ብዙሕ ደም ከም ዝፈሰሳን ክብሮም ሓዋ እናኣሰረላ እንከሎ ኣደይ ገነት ናብኦም ከም ዝመጻ ምስ ረኣየኦም ብርቱዕ ቃንዛን ብዙሕ ደምን ካብ ኣእጋራ ክፈስስ ምስ ረኣያ ኣደይ ገነት ብኣውያት ገዛ ኣብ ክልተ ከም ዝገበረኣን ተኸታቲልና ኔርና። እምበኣርከስ ፍቱዋት ተኸታተልትና፣ ካልኣይ ክፋል ዛንታ ከብድኻ ትበልዕ ጓል ሄዋን ፌበን እንታይ ሒዛትልና ክትመጽእ ሓቢርና ንከታተል። ፌበን ኩነታት ስንባደ ኣውያትን ናይ ኣዲኣን ምስ ተዓዘበት፣ መቸም ኣዴና ማዕረ ክንድዚ ዝኸውን ንብዓትን ስንባደን ክንርእየላ ከለና፣ ገለ ነገር ዝጎድለና ዘሎ ኮይኑ እዩ ዝስምዓና። ፌበን ከኣ ወላ እኳ ካብ ግዜ ናብ ግዜ በቲ ዝወረዳ ብርቱዕ ቃንዛ እንተነበራ፣ እቲ ትርበሾን ትነብዖን ዝነበረት ወላዲታ ግን ክትጻወሮ ኣይከኣለትን። ኣንቲ ኣደ በጃኺ ስቕ በሊ፣ ደሓን እየ እኮ። በቃ ሕራይ ስቕ በሊ፣ ደሓን እየ። ደሓን እየ እኮ ኣንቲ ኣደ ስቕ እባ በሊ። ክትብል ምስ ክቱር ቃንዛኣ ነዲኣ ንኸተረጋግእ ተዛረበተን። ካብ ክልተ የዒንታ ንብዓት ኮረር ኮረር እናበለት። ኣንቲ ፌበን ጓለይ እንታይ ክትድሕኒ? ወይ ኣነ ጓለይ፣ ወይ ኣነ ጓለይ ንዓይ ዘይገብረለይ፣ ወይ ኣነ ጓለይ ቅድሜኺ። ወይ ኣነ ጓለይ፣ ወይ ኣነ ጓለይ፣ ወይ ኣነ ጓለይ፣ ወይ ኣነ ጓለይ። ወይ ኣነ ጓለይ፣ ወይ ኣነ ጓለይ። ክልተ የእዳወን ናብ ሰለፈን እናጠፍጠፋ እናነብዓ መለሳላ። ሽዑ እቶም ኣብቲ ዓዲ ኣለዉ ዝበሃሉ ኣጉባዝ ከካብ ገዝኦም ከምዛ ዕሰል ንህቢ ንገዝኦም እንክዓስልዋ ዝረኣየት ፌበን፣ መቸም ኣጉባዝ ዓድና ክፍተዉኻ መዓት እዮም። እቲ ምንታይሲ ልክዕ ኣብ ዝኾነ ገዛ ኣውያት እንክሰምዑ እንዳመን እዩ ኣበይ እዩ እንከይበሉ፣ እንተስቲ ምስ መሓዙቱ ኮይኑ ኣብ ገበላ ዘዕልል ዝነበረ ድዩ፣ እንተስቲ ብበረኻ ዝኣቱ ዘሎ ድኻሙ ከየራገፈ ድዩ፣ እንተስቲ ኣብ ዝተፈላለየ ስራሓት ውዒሉ ግምዖ ቅጫ ኣዲኡ ዝሃበቶ ኣብ ገዝኡ ኮይኑ ዝበልዕ ዝነበረ ድዩ፣ ኮታስ ኩሎም ብሓበራ ብድድ ብድድ ኢሎም እዮም ኣመት ከባቢኦም ዝገብሩ። ስለዚ ኸኣ ዝፈትዎም። ኣቤት ደስ ክብሉኻ ክትብል ምስ ክቱር ቃንዛኣ ሕብረት ናይቶም መንእሰያት ደስ ስለ ዝበላ ናብ ርሑቕ ሓሳብ ተሸመት። ሄለን መቓልሕ ኣውያት ድምጺ ምስ ሰምዐት፣ ዋእ፣ እንታይ ኸ ደኣ እዚ ኣውያት ድምጺ ኣደይ ገነት ዝጥዕም? ክትብል ናብ መዓሙቕ ሓሳባት ኣተወት። ካብ ሓሳባ ተበራቢራ፣ ምስቲ ፌበን ዝገበረቶን ዝነበረቶ ኩነታትን ኣመዛዚና ኸኣ፣ እዚኣስ ኣይናይ ነገር ጥዕና፣ ኮታስ ፌበን መሓዛይ ገለ ነገር ኮይና ኣላ ማለት እዩ ኢላ ናብ ገዝኦም ገጻ እናጎየየት ጉዕዞኣ ጀመረት። ክብሮም ሓዋን እቶም ኣጉባዝ ናይታ ዓድን ከኣ ንፌበን ካብቲ ዝነበረቶ መሬት ኣልዒሎም፣ ካብቲ ብዙሕ ደም ዝፈሳ ዝነበረ ቁሩብ ንምክልኻል፣ ብብዝሒ ኣጭርቕቲ ንእግራ ኣሲሮም፣ ኣብ ቃሬዛ ሰቒሎም፣ ካብቲ ገበላ ብምውጻእ ንሕክምና ገጾም ዘብዘብ እናበሉ ጉዕዞኦም ጀመሩ። ሄለን እንቃዕ እናስተንፈሰት ንእለታ ኣብቲ ገበላ ክትበጽሕን ፌበን ብቃሬዛ ተጼራ ክትከይድ ምስ ረኣየታ፣ ውይ ኣነ ሓፍተይ! ውይ ኣነ ሓፍተይ! ውይ ኣነ ሓፍተይ! ውይ ኣነ ፌበነይ! ቅድሚ ክስጣሓኒ ካብ ዝፈራሕክዎ ከይወጻኹ! ውይ ኣነ ሓፍተይ! ክትብል ፊቕ ኢላ በኸየት። ኣደይ ገነት ነጸልአን ኣልዒለን ካብ ገዛ እናተበገሳ ከለዋ፣ ነታ መሓዝኣ ንጓለን ሄለን፣ ንዕስኪ ሄለን ጓለይ፣ ኣብቲ እቶን ተወሊዑ ዘሎ ሓውታት ኣጠፋፍእዮ ኢኺ እሞ፣ ገዛ ኸኣ ርኣይልና ኢኺ። ሓዴናሲ ግልብጥ ክንብለኪ ኢና ሻዕ ኢልና፣ ደሓን እንተኾይና እዛ ቆልዓሲ፣ ኢለንኣ ንኸርክብኦም ዘብዘብ እናበላ ናብቲ ሕክምና ገጸን ጉዕዘአን ጀመራ። ሄለን ኣብቲ እቶን ዝነበረ ሓውታት ኣጠፋፊኣ፣ ማለት ከምቲ ኣደይ ገነት ዝበልኣ ጌራ፣ ኣብ ሓደ ንእዲ ኮፍ ብምባል ብኡ ንብኡ የእምሮኣ ናብ ርሑቕ ሓሳብ ኣዕዘረቶ። ፌበን ኣብ ሕክምና ምስ ኣተወት፣ እቲ ኣሎ ዝበሃል ክንክን ሕክምና በቲኦም ናይቲ ዓዲ ሓካይም ተገብረላ። ይኹን እምበር፣ ብዙሕ ደም ስለ ዝፈሰሳ፣ መተካእታ ደም እውን የድልያ ስለ ዝነበረ፣ ካብቲኦም ሓካይም ሓንቲ ናብቲኦም ኣጉባዝ ናይቲ ዓዲ ክብሮም ሓዋ ዝርከቦም ቅርብ ኢላ፣ ካባኹም ቀረባ ዘመድ ናይ ፌበን መን እዩ? ክትብል ሓተተቶም። ወዮም ኣጉባዝ ካብቲ ዝነበርዎ ብድድ ብድድ ኢሎም፣ ንሕና ኢና ኢሎም ብታህዋኽ መለሱላ። ኦኬይ፣ እሞ ንፌበን ብዙሕ ደም ፈሲስዋ ስለ ዘሎ፣ ግድን ከኣ ደም የድልያ ስለ ዝኾነ፣ ካባኹም ደም ክልግሰላ ዝኽእል ኢላ ዘረባኣ ከይወደአት፣ ኣለኹ ኣነ፣ ኣነ ኣለኹ፣ ኣነ ኣለኹ ኢሎም ኩሎም የእዳዎም ኣዋጣወጡ። ኦኬይ፣ ጽቡቕ። እሞ ኩልኹም ፍቓደኛታት ካብ ኮንኩም፣ ንኩልኹም ቸክ ክንገብረኩም እሞ፣ እቲ ምስ ናታ ደም ዝሰማማዕ ደም ርኢና ኸኣ ንወስድ ኢላ በብሓደ ናብቲ መመርመሪ ክፍሊ እናወሰደት ስራሓ ጀመረት። ኣይደንጉየትን፣ ድሕሪ ገለ ደቓይቕ ዘድልያ ደም ወሲዳ ናብቲ ፌበን ዝነበረቶ ክፍሊ ኣተወት። ሄለን ካብ ገዛ ወጺኣ ኣብቲ ገበላ ኮፍ ብምባል ናብቲ ማይ ጃሕጃሕ ገጻ እናጠመተት፣ ፌበን መሓዛይሲ ካንዲ ኮይንዋ በዚ ዮናስ ዝበሃል ጽልልቲ ኮይና ክትነብር? እንታይ ዝበለ ሽግር እዩ ገጢምዋ ዘሎ? ደሓር ከኣስ ፌበን ትመስል ምርዖ ቆልዓ ረኺቡስ እንታይ ከፊእዎ እዩ እስከ? ነዚ ዮሃንሰ መስቀለ ኣብ ገዛውትና ንጻወታ ጓይላ ከማን ምሳና ሓቢራ ተጻዊታ ዘይትፈልጥ? ኣይ ሰማዒት እዝኒ ኣካርያትና እያ ትሓድር ዝነበረት ግዲ። እንተ ሎሚ ሎሚ ግን ካን ኮይንዋ እያ ጽልልቲ ኮይና ተሪፋ። ኣይኮነን ዶ ጓይላ ዓድናስ ዮናስ ዝርከበለን ጓይላታት ከተናዲ ዓዲ ዓዲ ክትዘልል እያ ትሓድር ዘላ። ኣየ፣ ንሱ ከይኣክል ከኣ ኣብቲ ደርሁትን እንቋቑሖን ጠስምን ሒዛ ንኽትሸይጥ ብስድራኣ ዝተላእኸትሉ ናብ ኣስመራ ኣብ ዝገሸትሉ ግዜ፣ ኣብቲ ኣውቶቡሳት ደው ዝብላሉ ቦታ እናጸንሐ፣ "ፌቡ ሓፍተይ፣ ተኺኢልክባ ሽጋራን ትንቦኻን ተማልእልና። ገንዘብ ምስ ተመለስኪ ክህበኪ እየ" እናበለ ኸኣ የሸግራ። ምስ ተመልሰት ገንዘባ ተዝህባ ድኻ ጸሊእኩም? ኣየ ፌቡ መሓዛይ ገርሂ። ሓሳብ ልባ ገና ክሰምረላ ድዩ ዘይክሰምረላ ዘይፈለጠት። ሕራይ ዮናሰይ፣ ካልእ እንታይ ክማልአልካ? እናበለት ከኣ እምበር ድሌታቱ ትሓቶ። ነቲ ብፍቕሪ ትበሳጨዎ ዘላ ከይኣኽላ፣ ነተን ወለዳ ዝሃብዋ ንብረት ማለት ደርሆን እንቋቑሖን ጠስምን ሸያይጣ፣ ካብቲአን ስድራኣ ዝሃብኣ፣ እዚአን ከኣ ንምሳሕ ክዘዋለ ኢሎም ናይ ሻሂ ዝሃብዋ፣ ገና ብጥሜታ ከብዳ ብዕጹፍ ከሎ፣ ቅድሚ ኣመት ከብዳ ምግባር፣ ነቲ ዮናስ ዝኣዘዛ ማለት ሽጋራን ትንባኾን ብምግዛእ፣ እተን ዝርካበን ዝተረፍኣ ንኸብዳ ንኸተዐንግል ላዕልን ታሕትን ክትብል፣ ኣየወ፣ ምስ ኣሜባ ኲናት ከፊታ ኣብ እንዳ ሻሂታት ኣስመራ ነንሓንሳብ ባኒ ገዚኣ ብማይ እናካፈየት ተጠሊዓ ክትበልዕ፣ ነንሓንሳብ እውን ጾማ እናወዓለት ምስ ጽሑፍትኣ ከተማርር። ኣየ ፌቡ መሓዛይ፣ ሰማዕ ዘይብልኪ እንዶሞ ተዓኒድኪ ተሪፍኪ። እናበለት ሄለን ነቲ ሓሳብ ሓሳብ እናወሰኸት ናይ በይና ዓለም ከፊታ ሃማን ቀልባን ኣርሒቓ ኣገሸቶ። ኣደይ ረጋሽ ዝበሃላ ዓባይ ሰበይቲ ዕድመ ድፍእ ዘበላ፣ ኣርባዕተ ወሊደን ክንሰን ውላድ መኻን ኮይነን ዝተረፋ፣ ማለት እቶም ክልተ ንስለ ሃገር ዝተሰውኡ ስዉኣት ክኾኑ ከለዉ፣ እተን ክልተ ዝተረፋ ኣዋልድ ከኣ ኣኣብ ዓመቱ ኣብ ሰሃራን ባሕርን ድራር መሮርን ቀለብ ዓሳን ኮይነን ተሪፈን። ኮታስ በቲ ኮይኑ በቲ ወሊደን ክንሰን ውላድ መኻን ኮይነን ዝተረፋ ኣዲኤን። ብዘይ ኣላዪ ንነዊሕ ዓመታት ዝተሳለያ፣ ኣብቲ ሓሚመናሉ ዝነበራ ግዜ እውን ርሕቕ ዝበለት ቤተሰበን ተኣልየን ዝነበረት። ኣደይ ረጋሽ ካብ መጠን ንላዕሊ ሕማመን ስለ ዝበርትዐን ብድንገት ካብዛ ዓለም ብሞት ተፈልያ። እታ ትኣልየን ዝነበረት ኣብ ማእከላይ ዕድመ ትርከብ ጎርዞ ሽዑ ንሽዑ ብኣውያት ንሕክምና ክልተ ገበረታ። ኣደይ ገነት እንቅዓ እናሃልሃላ ድሮ ኣብቲ ጥቓ ሕክምና ምስ በጽሓ፣ ካብቲ ሕክምና መቓልሕ ኣውያት ናብ ሰማዒ እዝኒ ኣደይ ገነት ምስ በጽሐን፣ ወይ ኣነ ጓለይ፣ ወይ ኣነ ጓለይ፣ ወይ ኣነ ጓለይ ኣጥፊአያ ኢለን ዘልሓጥ ዘልሓጥ እናበላ ኣብቲ ዓቐቤት ናይ ሕክምና ወዲቐን ሃለዋተን ኣጥፍኣ። ክቡራት ሰማዕትና፣ ካልኣይ ክፋል ዛንታ እቲኣ ከብድኻ ትበልዕ ጓል ሄዋን ፌበን ኣብዚ ተዛዚማ ኣላ። ሳልሳይ ክፋል ኣብ ዝቐጽል ሰሙን ሒዝናልኩም ክንመጽእ ኢና። እንተፈቲኹማ ላይክ፣ ሸር፣ ኮመንት ኣይትብቀቑ። ናይዚ ቻነልና ቤተሰብ ንምዃን ሳብስክራይብ ኣይትረስዑ። ሳልሳይ ክፋል ሒዝናልኩም ክሳብ ንመጽእ ጠጥዑሙ ንዓኹም።